ሰላም ሰላም ኸዋተይ ከመይ ቀኒኹም ንሎም ኸ ሒዘልኩም መፂር ኣለኹ ካብ ናይ ምግቢ ውፅእ ኢለ ማለት እዩ ናይ ሳሎን ኦርጋናይዝ ክገብር እየ ክትፈትዎ ኸዓ ተስፋ ገብር ምሳይ ፅርሑ መጀመርያ ሳሎን ክውሉሎ ብስፕሬይ ገይረ ናቱ ስፕሬይ ኣለዎ ከርእየኩም እየ መጀመርያ ኩሉ ነላዕሎ እዚዩ ኣቕሪበ ክርእኩም እዚ እቲ ስፕሬይ ኩሉ ብሓንሳብ ሓዋዊሰ ኣለኹ ኣብ ሓደ እየ ድሕውሶ ኣብ ሓደ ሓዊሰ ኣለኹ ብጨርቂ ገይረ እየ ዝውሉሎ ሶፍት ምንታ ናብኡ ክስታይ ከይኮን ከይተረፍ ጨርቂ ተጠቒመ ኣለኹ ቆቁር እንተይ እናገበርና ንውሉሎ ከየብዛሕና ሙዚቃ ክውልዐ የላዓል ስለ ኣለኹ ብዙሕ ስለ ይዛረብ Thank you.
ተጠቅመ ለሁ ናይ በነገር ሕዋሳለው አቾቶ አቾቶ ብጣዕሚ ንቤትሮ ደፅርዮ ዋላ ንብኬሪ ዝኾነ ነገር ምጣም ጣብተሎ ቦገርና ተወሊድና በታ አቾቶ ብጣዕሚ ፅቡቅ እዚኣ ከዓ ሕዋሳለው አቾቶ ንቤትሮ በዚያ ይጥቀም ኣነ
ሓንሳብ ሓበሬታ ስለ ዘለኒ ኣጥፊ እያ እዚ መጋረጃ ትሪእዎ ዘለኹም ከዓ ይሸይጤ ምስቲ ዙርያታት ማለት እዩ ይሸይጤ ከፋፍለ ከምዚ ዓይነት ሕብሪ ኣለኒ ካልእ ዓይነት ዝደለኹምዎ ኣለኒ ካልእ ግዜ እውን ካልእ ኣለኒ ንሱ እውን ከቕርበ ኣብዚ ርኢኹም ቴሌፎን ይፅሕፈልኩም ኣለኩ ናይ ዙርያ ኣድቨርታይዝ ዝገበርክዎ ሓደ ግዜ ኣብኡ ርኢኹም ክትፅሕፍሉ ትኽእሉ ኢኹም ዝደለኹምዎ ዓይነት ማለት እዩ እዚ መግቢ ናይ ፍላወር ከዓ ንጥቀመሉ ነዊሕ ሒደ ፅናሓልና ሕጂ ብዙሕ ዓይነት የምፅእ ዘሎ ፍላወር በብሓደ እንዳገበርኩ ክሓዋውሰ ብዙሕ ዓይነት የምፅእ
زين كأ بعليت فلاور دخفت مالتي نتخفتها خمس خواني
مسرح كوا أورغانيز ناي سالون زيات مسل فتيومات كونو تسفا جبر شير لايك سبسكرايب جبرو سبسكرايب تجيكم كل فيديو تاتيك تكاتاتولو يخم نلومي أبزود ديال لهو تانكيو